ሰላም፣ ከመይ ትኾኑ ክቡራት ተኸታተልቲ መደብ ጃዮ ትሩዝ ኢንተርቴይንመንት? ሎማዓንቲ ትፍልም ሓዳስ መደብ ሜላ ሾው ሒዝናልኩም ቀሪብና ኣለና። ሜላ ሾው ዝተፈላለዩ ክለዓሉ ኣለዎም ዝበልናዮም ኣርእስታት፣ ከምኡ እውን ህዝቢ ከሳትፉ ዝኽእሉ ኢልና ዝሓሰብናዮም ዛዕባታት እንዳልዓልና ብዛዕባኦም ዝዝተየሉ፣ ከምኡ እውን መፍትሕታት እዮም ኢልና ዝሓሰብናዮም ነጥብታት ነልዕለሉ መደብ እዩ። ንሎማዓንቲ ከዓ ከም ፈላሚ መደብና ስነ ጥበብ ዝብል ኣርእስቲ ኢና ሒዝና ቀሪብና ዘለና። ክሳብ ፍጻሜ መደብና ሓቢርኩም ክትጸንሑ ብኽብሪ ንዕድም። እስኪ ካብ ትርጉሙ ንጀምር። ስነ ጥበብ እንታይ እዩ ወይ ብኸመይ ትገልጽዎ? ጥበብ ምንባር እዩ። ክገልጾ እንድሕር ፈቲነስ ንኹሉ ናብራ ክገልጾ እየ ማለት እዩ። ካብታ ንጎ ቁርሲ ኣትሒዝና ንቐርበላስ ጥበብ እያ። እታ ሕቶ ቁሩብ ክብድ ትብል እያ፣ ግን ጥበብ፣ ኣነ ካብ ድሕረ ባይታ ተበጊሰ ክምልሶ ተኾይነ፣ ካብተን ኢንተለጀንስ ወይ ድማ ንቕሓት ወይ ኣፍልጦ ደቂ ሰባት ብተውህቦኦም ይኹን ካብ ከባቢኦም ብዘጥርይዎ ነገራት ዝተፈላለየ ዓይነት ኢንተለጀንስ ወይ ንቕሓት ክህልዎም ይኽእል። ጥበብ ከዓ ሓደ ካብኡ ምዃኑ ሳይኮሎጂ ይነግረና። ሕጂ ጥበብ ክበሃል ከሎ ዝተፈላለየ ነገር እንድዩ፣ ግን እታ ጥበብ ንብላ ነገር ግን ኣርቲስቲክ ወይ ወይ ድማ ፍልይ ብድበለ መንገዲ ንሓደ ነገር ኤክስፕረስ ወይ ክትገልጸሉ ትኽእል መንገዲ ኮይኑ ይስምዓኒ ንዓይ። ነቲ ሰብ፣ ነቲ ኩሉ ሰብ ማለት እዩ፣ ሓደ ዝርድኦ ነገር ኣሎ። ርእይዎ ሲ ክገልጾ ከሎስ ዓቢ ነገር ገይሩ ይገልጾ። ኣብ ብጥበብ ጌርካ ክትገልጾ ከለኻ ግን ንእሽተይን ጽፉፍን ነገር ጌርካስ ከምዚ ክትገልጾ ከለኻ፣ ቀሊል ነገር ጌርካስ ሰብ ተረድኦ፣ ኦኬ፣ እዚ ድዩ ገዛ ክትብሎ ከለኻ፣ እዚ ጥበብ ኮይኑ ይስምዐና። መብዛሕትኦም ናይ ሃገርና ስነ ጥበባውያን ወላ ኣዋልድ ወላ ኣወዳት፣ ብፍላይ ኣብ ኣዋልድ ከዓ ጽልዋ ዘለዎ፣ ኣብ ትምህርተን ኣካዳሚ ትምህርቲ፣ ናብ ጥበብ ምሽ ናብ ስነ ጥበባውያን ክኾና ከሎ፣ ክሕተታ ከለዋ፣ ወላ ኣብቲ ሕቶ ክትሕተት ከለኻ፣ ትምህርቲ ከመይ ምስ ጥበብ ምስ ስነ ጥበብ ተካይድዮ ነርኪ? ኖ፣ ስነ ጥበብ ክስታይ ኢሉኒ ሞር ጸሊንስ ናብኡ ከይደ፣ ትምህርተይ ጠጠው ኣቢለዮ ዝብላ ኣለዋ መብዛሕትአን ማለት እዩ፣ ኣብ ናይ ዓድና ክንርኢ ከለና። ስነ ጥበብ፣ ስነ ጥበባዊ ምዃን ኣብ ትምህርትኻ ጽልዋ ኣለዎ ዶ? ማለት ይሕዘካ ድዩ? ንኽልቲኡስ ከተኺዶስ ኣይትኽእልን ዲኻ? እቲ ኣካዳሚ ትወስዶ፣ ከምዚ ካብ ንእሽተኻሲ፣ ፊደል ክትቆጽር ይገብረካ፣ ምድማር፣ ምጉዳል፣ ምርባሕ፣ ምምቃል ክትክእል ይገብረካ፣ ምስ ሰብ የላልየካ፣ ስርዓት የትሕዘካ። ሓቀይ? ሽዑ፣ ቀዳማይ፣ ካልኣይ፣ ሳልሳይ እናበልካ ዘይከለኻ እንዳዓበኻ፣ እንዳዓበኻ፣ ብልጫ ስለ ዝወሰድካ ወይ ካልኣይ ስለ ዝወጻኻ ወይ ጭራ ስለ ዝወጻኻ ኣይኮነን። ግን ቀዳማይ፣ ካልኣይ፣ ሳልሳይ እንዳዓበኻ፣ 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 ንነብስኻሲ ብትምህርቲ እንዳዓበኻ እያ ትኸደሉ እዩ። እቲ ጥበብ ዝበሃል፣ ስነ ጥበብ ዝበሃል ነገር ከዓ ካልእ እዩ። ከማን ስነ ጥበባዊ እንተ ደኣ ክትከውን ብጣዕሚ ክትነፍዕ እንተ ደኣ ወይ ከምዚ ኣብ ዝዓቢ ደረጃ ክትበጽሖ ክትደሊኻሲ ክትመሃር ክትክእል ኣለካ። ኣነ ከምኡ ኮይኑ ይስምዓኒ። ኣነ ብዚ ፍልይ ዝበለ ጠዋምታ ኣይደለኒ። እንታይ እዩ? ኣብ ስነ ጥበብ ዝነጥፍ ሰብ ኣብ ዓይኒ ህዝቢ እዩ ዘሎ። ሕጂ ኣብ ዓይኒ ህዝቢ ክትከውን ከለኻ፣ ኣብ ዝተፈላለየ ዓይነት ስነ ጥበብ፣ ኣብቲ ዓውዲ እቲ ኣብቲ ትነጥፎ ዘለኻ ተኸታሊ ኣለካ ወይ ኣብ ሚድያ ትቐርብ ትኸውን። ኣብ ሚድያ ምስ ትቐርብ ከኣ፣ እቲ ስራሕካ ኣብ ህዝቢ ከምዚ ሕጂ ንገብሮ ዘለና ኢንተርቪው ድዩ ወይ ኣብ ሾው ክትቀርብ ከለኻ እታ ሕቶ ትመጽእ። ተማሂርካ ዶ? ክንደይ በጺሕካ ትበሃል። ኣብኣ ሽዑ ከም መመኽነይታ እያ ትቐርብ ደኣ እምበር፣ ብዙሕ ካልእ ዓውዲ እኮ ኣሎ ካብ ስነ ጥበብ ወጻኢ። ንኣብነት ነጋዳይ ይኸውን፣ 10ይ ክፍሊ የቋርጾ። መን እዩ ኣብ ሚድያ ኣቕሪቡ ድሓቶ ነዚ ነጋዳይ እዚ? ምኽንያቱ እቲ ስርሑ ኣብ ሚድያ ዝተሓሓዝ ኣይኮነን። ስለዚ ኣይ ቲንክ ስነ ጥበባውያን ከመኽንዩ ይግደዱ እዮም። ትምህርቲ እንተተምሃርካ እዩ፣ ዋላ ስነ ጥበባዊ ኩን ደኣ እምበር፣ ትምህርቲ ተማሂርካ ኣብ ዝድለ ደረጃ ክትበጽሕ ኣለካ ኢለ እየ ዝኣምን። ግዳ እታ ሕቶ እቲኣ ምስ ትቐርብ ከመኽንዩ ዝግደዱ ዘለዉ ኮይኑ ይስምዓኒ። ኦኬ። ብዛዕባ ኣርት ናይ ቀደም ዝነበረን ናይ ሕጅን ብጣዕሚ ሰፊሕ ፍልልይ ኣለዎ። ማንም ሰብ ክዕዘቦ ዝኽእል ማለት እዩ። ኣብ ናትና ሃገር ጥራይ ዘይኮነ፣ ዋላ እውን ኣብ ካልኦት። እቲ ቀደም ዝነበረ ደርፍታት፣ ንኣብነት ደርፊ ተመጺና፣ ብጣዕሚ ክሳብ ሕጂ እውን ክንሰምዖ ከለና ልብኻ ዝትንክፍ፣ ከምዚ ናብቲ ግዜ ይመልሰካ ዝኾነ ዓይነት ስምዒት ኣለዎ እቲ ናይ ቀደም ማለት እዩ። ናይ ሕጂ ግን ተሰሚዑ ዝምኖ ኣብ ደርፍታት ተመጺና፣ ኢቭን ኣብ ፊልም ተመጺና እውን ከምቲ ዝድለ ኣይኮነን። ቀደም በዓል ባር 77 ክስራሕ ከሎ ማለት ኢቭን እተን ኣክተርስ ክሳብ ሕጂ ዝዝከራ በዓል ርግኣት ከመይ ገይረን ዝሰርሐኦ ነይረን፣ ከመይ ዓይነት ሳክሪፋይስ ዝኸፍላ ነይረን ንዕኡ። ሕጂ ኸ ኣብ ፊልም ክስራሕ ከሎ ሲ እተን ኣክተርስ ደይን ገለ ሜክኣፕ ክሳብ ክንገብር ኣለና ግድን። ዋላ ዘየድልዮ ከሎ ነቲ ካራክተር ማለት እዩ። ሓንቲ ቶታል ዘየድልዮ ከሎ ሜክኣፕ ከይገበርኩ ኣይሰኣልን እየ፣ ክኸፍእ እዩ፣ ገጸይ ክበላሾ እዩ ኣብ ዝበሃለሉ ግዜ ኢና በጺሕና ዘለና እሞ ካብ ምንታይ እዩ ትብልዎ ወይ ብዛዕባ እዚ ኸ ክትብሉና ትኽእሉ ሳሚ ከኣ ካባኹም። ኣብዚ ናይ ደቂ ኣንስትዮ ክትገልጽዮ ዝጸናሕኪ ምስዚ ሕጂ ቴክኖሎጂ መጺኡ ዘሎ ናይ ፌስቡክ ኢላ ሃይ ደስ ኢልካ ተርስ ገለ ጠለባት ረኽባ። እቲ ስራሕ ዘይኮነ ዘገድሰን እቲ ካልእ ጠለብ የገድሰን ማለት እዩ። ኣብቲ ፊልም ተዋሲእኪ ኢሉ ዘድንቕ ሰብ ኣይኮነን ዘሎ። ክንደይ ትጽብቒ ኢሉ ዘድንቕ ኣሎ። ዋላ እቲ ተዓዛባይን ዋላ እቲ ገለ ኮምፔር ክንገብር ኣይከኣልናን። እንታይ እዩ፣ ካብ ናይ ቀደም ደርፍታትና ከኣ ሕሰቦ። ካብ መን ጅምር? ካብቶም ዓበይቲ፣ ካብቶም ኣቦታትና ኣቦሓጎታትና በጺሖም ዘለዉ ማለት እዩ። ካብ በዓል ኣቦና በዓል ተኽለዝጊት፣ ኣቦና ተወልደ ረዳ፣ ኣቦና በረኸት መንግስተኣብ፣ ንኺድ ነብሱ መሓሮ፣ ኣለም ዓብደለጢፍ፣ ዑስማን ዓብደርሒም፣ ገለ ብምሉኦም እዚኦም ካበይ ይብገሱ ነይሮም? ክብገሱ ከለዉ ካብ ልቢ ስራሕ ነይሩ፣ ካብ ልቢ። ፈጢኖም ካብ ልቢ ስራሕ። እቲ ክጽሕፎ እንከለዉ ሲ ዝስምዖም ነገር፣ ኣብ ውሽጦም ዘቐንዝዎም ነገር፣ ሽዑ ክገልጽዎ ከለኻ ቃንዛ ይኸውን። ናይ ቃላት እኮ ቁርተይ ከምዚ ፈኲስ ቃላት ክኸውን ይኽእል እዩ። ግን ካብ ውሽጦም ቃንዛ ስለ ዝኾነ፣ እቲ ቃንዛ ከኣ ናብ ህዝቢ ከኣ ልክዕ ከቕርቡ ከለዉ ሰብ ሕጂ የቆንዝዎ። ወይ ድማ ሓጎስ ኮይኑ ከኣ ተሓጒሶም ክገብሩ ዝነበሩ ሰብ ሕጉስ። ሳሚን ክፍሉን ክብልዎ ዝጸንሑ ካብ ዓይኒ ስነ ጥበባውያን እዩ። ኣነ ኸኣ ከም ተራ ተዓዛባይ ወይ ድማ ኣስተማቓሪ ናይቲ ስራሕ ናይ ስነ ጥበብ ማለት እዩ። ዓንተወይ ክፍሉ ጽቡቕ ነጥብታት ኣልዒሉ ነይሩ ናይ ቀደም ደርፍታት። ዋላ እታ ሕቶ ኾይኑ ቀደም ከመይ ነይሩ ደርፍታትና ወይ ስነ ጥበባዊ ስራሓትና፣ ሕጂ ኸ ከመይ ኣሎ፣ ንምንታይ ከም ቀደም ዘይከውን፣ ንምንታይ ቀልጢፉ ተመናዊ ዝኸውን ዘሎ እዩ። እዚ ኸኣ ከም ተዓዛባይ ኣነ ወይ ከም ኣስተማቓሪ ኮይነ ክሪኦ ከለኹ ጽቡቕ ሕቶ እዩ። ሓቂ እዩ ኸኣ። እዚ ናይ ሕጂ ንቑሩብ ግዜ ምስ ሰማዕካዮ ተመሊስካ ትናፍቖ ዓይነት ደርፊ ኣይኮነን። ናይ ቀደም ግን ከምቲ ዝበሎ ብስምዒት ክገልጸልና ዝጸንሐ ናይቶም ዓበይቲ ስነ ጥበባውያን ከምኡ እዩ። ስጋዕ ሕጂ ይዝከር ኣሎ። ከም ዝበልክዮ ሕጂ ኸኣ ኣብታ እዋናዊ ነገር ከነተኩር እዩ። ቀደም እዋናዊ ነይሩ። ሕጂ እውን እዋናዊ ነገር ይድረፍ የለን ማለት ኣይኮነን። ወይ እዋናዊ ስነ ጥበባዊ ስራሓት የብልናን ማለት ኣይኮነን። እንታይ ደኣ ኣነ ናተይ ርእይቶ ማለት እዩ፣ ከም ደመስለኒ ናይ ውልቀ ርእይቶ፣ ንሓደ ነገር ናብታ ዓንተወይ ደልዓልናያ ሕቶ ኢና ክንምለስ፣ ጥበብ ኢልና ኢና። ንሓደ ነገር ሓደ ቻለንጅ ወይ ድማ በዳሂ ነገር ክገጥመካ ከሎ ብጥበብ ኢኻ ትምልሰሉ። ሓቀይ ተጣቢበ ሓሊፈያ ገለ ንብላ ነገር ነይራ። ወይ ተጣቢበ ወይ ኢምፕሮቫይዜሽን ክትከውን ትኽእል፣ ወይ ከዓ ፒውር ኣርቲስቲክ ነገር ክኸውን ይኽእል ማለት እዩ። እቲ ሓደ ከም ገለ ተጣቢብካ፣ እቲ ሓደ ከዓ ስነ ጥበባዊ ብምዃንካ ወይ ናይ ስነ ጥበብ ተውህቦ ስለ ዘለካ ጥራይ ንሓደ ነገር ትገልጸሉ መንገዲ ማለት እዩ። ሕጂ በቲ ቀደም እዋን ሓደ ግዜ፣ በቲ እሱ ደልዓሎ ወይ በቲ ሳሚ ውድብለና ነበረ ማለት እዩ። ኣብ ተዋስኦ ይኹን ኣብ ሙዚቃ ይኹን ማለት እዩ። ቀደም ሕብረተሰብና ከምዚ ኣይኮነን። ምክንያቱ ንሕና ካብ ዓቃባዊ ሕብረተሰብ ኢና ንመጽእ። ንሕና ሕብረተሰብና ብጣዕሚ ዓቃባዊ እዩ። ኮንሰርቫቲቭ ዝብልዎ ዝዓዱ ማለት እዩ፣ ወይ ምዕራባውያን። ሕጂ እዚ ክኸውን ከሎ ድማ ቀደም ደራፋይ ክትከውን ወይ ስነ ጥበባዊ ክትከውን ቀሊል ነገር ኣይነበረን። በዳሂ እዩ ነታ ቻለንጅ ዝበልክዋ ነገር ክመጽእ ኢለ። ምክንያቱ ብዙሕ ምስኡ ተታሒዙ ዝመጽእ ሳጓታት ይመጸካ ነይሩ ወይ ቅጽል ነይርዎ እዩ። ትስኢልካ ደራፊ ክትከውን ከቢድ እዩ። ትኸፍሎ መስዋእቲ ሽዑ ከብድ ነይሩ ንምባል እዩ። ሓደ ካብ ገዛውትና ደራፋይ ኮይኑ ክወጽእ ከሎ በዓል እዩ ሕጂ። ብፍላይ ብቲቪ ክረአ እንድሕር በቒዑ፣ እቲ ነገር እቲ ብዘየገድስ ብጣዕሚ እዩ ንፉዕ ተባሂሉ ዝረአ። ቀደም ከ ከምኡ ነይሩ ዶ? ብእዋን በዓል ብዙሓት ጠቒስካ፣ ኣቶ ብርሃን ሰይፊ፣ በረኸት መንግስተኣብ፣ ብዙሓት በቲ ናቶም ዕድመ፣ ኣብቲ ንሳቶም ዝወጽሉ ነበሩ እዋን ግን ከምዚ ዶ ነይሩ እቲ እዋን? በዳሂ እዩ። ምክንያቱ ከምቲ ዝበልናዮ ሕብረተሰብና ዓቃባዊ ዋጣ ይበሃል እዩ ዝበሃል። ስድራ እውን ክራር ሰብሩለይ ገለ ክንደይ ግዜ ሓሜን ዋጣ ባህሊ ነው እኳ። ስድራ ክራር ሰይሮምለይ ክንደይ ግዜ ሰሚዕካ ኣለኻ? ኣብ ኢንተርቪው፣ ኣብ ቃለ መሕትት ክገብሩ ከለዉ፣ ኣቦይ ወሲዱ ክራር እዩ ሰይሩ። ተቐጥቂጡ ካብ ገዛ ተሰጒገ በሃል ነይሩ። ሕጂ ናብ ምንታይ እየ ከምጽኦ ሄኖክ እቲ ስቶሪ? እንታይ እዩ ቀደም በዳሂ ነይሩ። ስለዚ ዋጋውን ብልክዕ ዋጋውን ኣኽፍለካ እዩ። ስጋብ ካብ ገዛ ምስጓግ። እንድሕር ደኣ ነዚ ዓይነት ዋጋ ትኸፍለሉ ተኾይንካ እሞ ገለ ነገር ካባኻ ኣብ ህይወትካ እውን ድሓትት እንተኾይኑ ናይ ብሓቂ ፍሉይ ተውህቦ ክህልወካ ኣሎ ደራፋይ ክትከውን። ወይ ኣብ ውሽጥኻ ኮይኑ ዝህምወካ ነገር ክህሉ ኣሎ። ነዚ ኩሉ ብድሆታት ሰጊርካ ደራፋይ ክኸውን ይኽእል። ኣንጻር ኩሉ ብድሆታት ስድራኻ እንዳኣበዩኻ፣ ንገዛውትን ሕብረተሰብን ፎእ እንዳበለካ፣ ዋጣ እንዳበለካ፣ እንድሕር ደኣ ደራፋይ ክትከውን በቒዕካ፣ ብፍላይ ኣብ ደቂ ኣንስትዮ ክኸብድ ነይሩ መስለኒ። ኣብዚ ሕጂ ኮይነ ክሓስቦ ማለት እዩ። ስለዚ እዚ ኩሉ ነገር እንድሕር ደኣ ሓሊፎም ደረፍቲ ክኾኑ ኣለዉ፣ ናይ ብሓቂ እቲ ተውህቦ ኣብ ውሽጦም ኣሎ ማለት እዩ። ናይ ብሓቂ ታለንትድ ወይ ድማ እቲ ውህብቶ ኣብኦም ዝነበረ ሲ ብጣዕሚ ኣዝዩ ሰሓብን መሳጥን ነይሩ ማለት እዩ። እዚ እንታይ የረጋግፀልና? ስጋዕ ሕጂ ንሰምዖ ኣለና ደርፊ። እዋናዊ ጥራይ ዘይኮነ ሲ እቲ ቀደም ነበረ ብድሆታት እውን ኣብ ግምት ከነእትዎ ኣለና ባህላይ። ነዚ ኩሉ ብድሆታት ሰጊሮም፣ ነዚ ኩሉ ቻለንጅስ ሓሊፎም እዮም ዝደርፉ ነይሮም። እታ ዝበልናዮ ዓንተወይ እታ ብድሆ ትብል ናይ መጀመርያ ፓርት የላ ሕጂ። መን እሞ ገዛ ዋጣ ዝብለካ የለን። ደራፋይ ትኾንካ ኣርቲስት ኢኻ ትበሃል ሕጂ። ፅቡቅ ክስታይ ምስኡ ተታሒዙ ዝመፅእ። ካልኣይ ዘለናዮ እዋን እዋን ሶሻል ሚድያ እዩ። ቀልጢፉ ኣብ ዩቱብ፣ ኣብ ፌስቡክ፣ ኣብ ኢንስታግራም ክረአ ዝደሊ ሰብ ብዙሕ እዩ። ቀልጢፉ ብዙሕ ሰዓብቲ፣ ብዙሓት ሰዓብቲ ክህልዎ፣ ብዙሕ ተኸታሊ ክህልዎ ኣብኡ ዝደሊ ሰብ ብጣዕሚ ብዙሕ እዩ። ተፈላጥነት ሲ ከም ሓደ ዓቢ ኮሚኒቲ ይሕሰብ ኣሎ ሕጂ። ተፈላጢ ንምዃን ጥራይ ትፅዓር። ከም ዝበሎ ሕጂ፣ ስነ ጥበብ ኣብ ውሽጡ ስለ ዘሎ ወይ ድማ እቲ ተውህቦ ወይ ታለንት ስለ ዝኾነ ዘይኮነ ሲ ተፈላጢ ክኸውን፣ ኣብ ክለብ ከይዱ ደርፉ ክስምዓሉ፣ እዚ እኮ ክስቶ እዩ ክበሃል፣ ሰብ ምስኡ ክሰኣል፣ ኣብ ከምኡ ዘሎ ይመስለኒ። ናተይ ርእይቶ እያ፣ ናይ ውልቂ። ማለት ንፉዓት የለውን ማለት እዩ ዘይኮንኩ ሲ፣ እቲ ግዜ እቲ ሕጂ በቃ ቀልጢፉ ማርኬተብል ዝኾነ ነገር ኣብ ኮመርሻል ጥራይ ደድሃበ እዩ። እዚኣስ ከመይ ትኸደለይ ዶ? ብዙሓት ዝኾነት ካቺ ዝኾነት ነገር ረኽቡ እሞ ዝኾነት ትስሕበካ ነገር ንዓ ጥራይ ድርቢ ኣቢሎም ኣብታ ደርፊ ተፈላጢ ክኾኑ ዝድርጉ ሰባት ብዙሓት እዮም ኢለ ሓስብ። ስለዚ እቲ እዋናዊ ምዃኑ ናይ ቀደም ዘይኮነሲ እቲ ብድሆ እውን ናይ ብሓቂ ስሒልዎም ፅቡቅ ገይሩ ፀሪጉ እዩ ደውፅኦም ነይሩ ማለት እዩ። ሕጂ ግን እዚታት የለን። ክልተ ከዓ ዓብዪ ነጥቢ ከይጠቐስናዮ ዝሓለፍና ነገር ኣሎ፣ ዕሽሽ ክበሃል ዘይብሉ ነገር ማለት እዩ። መብዛሕትኡ ስነ ጥበባዊ ሕጂ ኣብ ስደት እዩ ዝርከብ። እዚ ዘይንኸዶ ሓቂ እዩ። ኣብ ስደት ኮይንካ ከዓ ከምቲ ኣብ ሃገርካ ኮይንካ ትሰርሖ ኣይከውንን። ሓደ ንፉዕ ገጣሚ ኣብ ኢትዮጵያ ኣሎ ንኣብነት ኣብዚ ሕጂ እዋን። እዚኣስ ክስቶ ተዝሰርሓለይ ዝብሎ ዘያማይ ወይ ድማ እቲ ድምፃዊ ከዓ ንኣብነት ኣብ ሆላንድ ነበር። ከመይ ከመይ እቲ ብድሆ ሕሰብዎ፣ ከምታ ዝድልያ፣ ከምታ ኣብ ጥቕኡ ኮይኑ ክሰርሓሉ ዝኽእል ነገር ኣይኮነን ዝሰርሓሉ። ዳሓር ከዓ ሙዚቀኛታት፣ ዳሓር ከዓ ስቱድዮ ክበሃል እቲ ንደልዮ ዓይነት ውፅኢት ኣይንረክብን ንህሉ በሃለ። ስለዚ እቲ ኣብ ስደት ኣብ ፈቐዶ ኣብ ኩሉ ኩርናዓት ዓለም ፋሕ ምባሉ ናይ ስነ ጥበበኛታትና ከዓ ናይ ስራሕ ዝያዳ በዳሂ ዝገብሮ ኮይኑ ይስምዓኒ። ስለዚ ናተይ ርእይቶ እዚኣ እያ። እዚ ኣጋጣሚ ከዓ ብምሉኣትኩም ፋሕፋሕ ኢልኩም ዘለኹም ኣብ ኩሉ ኩርናዓት ዓለም ስነ ጥበባውያን ዓበይቲ ከም በዓል ኣብራር ዑስማን ኣብ ዝቐረባ ግዜ ምስ ፍጹም ሓድሽ ስራሓት ምስኦም ከምዚ ገለ ፍሉይ ዓይነት ስምዒት ዝፈጥር እዩ ነይሩ። እቲ ደርፊ እውን እዋናዊ ስለ ዝነበረ ከምኡ እንዳበልና ኩላትና ክንተኣኻኸብ ኣብዚ ዘለናዮ ኩላትና ብስነ ጥበብ ክንራኸብ በዛ ኣጋጣሚ ንላበወኩም ማለት እዩ። ናብቲ ዝቕፅል ሕቶ ክንከይድ፣ ስነ ጥበባዊ ኣብቲ ስራሕን ኣብ ስነ ጥበብን ኣብ ህይወቱ ሕጂ መብዛሕትኦም ስነ ጥበባውያን ሓንቲ ካራክተር ትወሃቦም። ንኣብነት ኣብ ፊልም ንምምፃእ ሓንቲ ካራክተር ተዋሂባቶም እታ ካራክተር ኣካድናኣ ወላ ኣዘራርባኣ ገለ ኣብ ደገ ኣብቲ ካራክተር ተወዲኡስ ወላ ኣብ ደገ ክትሪኦም ከለኻስ እቲ ካራክተር ኮይኖም ይፀንሑ። ወላ እቲ ሰብ ከዓ ካብቲ በቲ ካራክተር በቲ ዝተዋሃቦ ነገር ሕጂ ሳሚ ኣብ ሓንቲ ፊልም ዝኾነ ሰብ ኮይንካ ሰሪሕካ ኣለኻ ምሽ? ካብ ነቲ ዝሰራሕካዮ ሰብ ብኡ ዝርእየካ በዚ ህይወትካ ወይ እስኻ ናይቲ ካራክተር ህይወት ሒዝካ ትወፅእ ወይ እቲ ካራክተር ናትካ ህይወት ይኸውን። ስለዚ ስነ ጥበብ ኣብ ህይወትካን ኣብቲ ስራሕን ከመይ ይመስል? ከምኡ ክኸውን ኣለዎ ዶ? ክትጠፍእ ተደሊኻ ጠፊእኻ፣ ክትምለስ ተደሊኻ ትምለስ ኢኻ። ኣብዚ ሕጂ ክልተ ነገር እዮም ወሰንቲ። ክስቶ ኣክተር እኮ ብኡ ገይሩ ነታ ፊልም ዝተሰርሐስ ብኡ ገይሩ ሰታይ ኮይኑ እቲ ሓደ እዚ ዝበፅሕ ትሽዑ ናቱ ኣርዕቲ ማለት ቢዚ ኣሎ። ጌታ ይደርስ ኣሎ። ከምኡ ድዩ ተሓጊ ፅፍፍፍ ኢልካ ሓንጎልካ ፀፊፍካ ሪላክስ ኮንካ ሓንጎል ምንቅስቃስ ዘለዎ ኣብ ሓደ ናፍታ ዛንታ ክትሓስባ ዘለካ ተመርኪስካ ከባቢኻ ሪኢኻ ከም ምርጫ ናይቲ ተዋሳኢ ኣተሓሳስባ ናይቲ ተዋሳኢ ናይ ብሓቂ ኣብ ናብርኦም ኣብ ኩነታቶም ኣዝዮም ስጡማት ደይትፅበዮም ሰባት ኣለዉ። ገሊኦም ካብኡ ገይሮም ምስ ወፁ ደይምለሱ ኣለዉ። ወላ ኣብቲ ማሕበረሰብ ሕጂ ንኣብነት ብሓንቲ ፈለማይ ፊልም ክሰርሕ ከለካ ብሓንቲ ሽም ድሕር ተፈሊጥካ ብሓንቲ ካራክተር እቲ ማሕበረሰብ ከዓ ኣብ ርእሱ እሱ እዩ ደሎ፣ እቲ ናትካ መንነት ኣይኮነን። ንኣብነት ልዋም ኣብ ሓንቲ ሰላም ኮይና ሰሪሓ፣ ሰላም ናታ ባህርያት ኣለዋ። እቲ ሰብ ወላ ንሽማ ልዋም ኣጥፊኡ ሰላም እዩ ድብላ። ማዕረ ኣብ ሽም ምፅሓፍ በቲ መጀመርያ ዝሰራሕካዮ ወላ እቲ ማሕበረሰብ ፅልዋ ኣለዎ። ኣነ ከዓ እንዲ ኣቤል ክምልሳኹም ጥዑይ ገይረ መታን ክምልሳ ማለት እዩ። እዚ ዝተባሃለ ጥዑይ ጌርኩም ስለ ዝገለፅኩሞ ኣብቲ ፐርሰናል ላይፍ ናቶም ሞር ዝኣትወሉ መዓዝ መሲልኩም፣ ምስ ምስታ ናይ ዓንተወይ ዘልዓልናያ ኣርእስቲ፣ እቲ ናይ ቀደም ስነ ጥበባውያን ዝበልናያ ሲ፣ ብስርሖም ኢና ሞር ንፈልጦም ነርና ሽዑ፣ እቶም ስነ ጥበባውያን ማለት እዩ። ሕጂ ግን እንታይ ይኸውን ኣሎ? ሓደ ደራፋይ ወይ ሓንቲ ተዋሳኢት፣ whichever ዝኾነ ክኸውን ይኽእል፣ ካብቲ ስርሖም ላዕሊ ሓንቲ ክልተ ስራሕ ሰሪሑ ባክግራውንድ ህይወቶም ድሕረ ባይትኦም ይፍለጥ ማለት እዩ ኣብቲ ሰብ። ክስቶ እኮ ከምዚ ኮይኑ ነይሩ፣ ድሓር ከምዚ ኢሉ ናብ ከምዚ ከይዱ፣ ምስ ክስቶ ተመርዕዩ፣ ድሓር ከምዚ ገዲፍዋ ናብ ገለ ከምኡ ናብ ፐርሰናል ላይፍ ናቶም ይኣቱ ኣሎ። እዚ ከመይ ንሪኦ? ግቡእ ዲኸ? ከምኡ ዶ ክኸውን ኣለዎ? ሓደ ስነ ጥበባዊ ስነ ጥበባዊ ስራሕቱ ደኣ እዩ ብሰብ ከፋልጡ ዘለዎ እምበር፣ እቲ ባክስቴጅ ዘሎ ወይ ድሕሪ መድረኽ ዘሎ ህይወቱ ይኮነን ሓደ ስነ ጥበባዊ ከፍልጦ ዘለዎ። ከም ናተይ ርእይቶ ማለት ከመይ ትሪኦ ንስኻ? ኣጠቓሊልካ ምስዚ ክልቲኡ ክትገልጾ። ኣነ ነዛ ሕቶ እዚኣ ብኸመይ መለስኩዋ መሲልኪ ሎን? ተዋሳእቲ ወይ ስነ ጥበባውያን ውሕዳት፣ ተዓዛቢ ግን ይበዝሕ። ሓቂ ዶ? ተዓዛቢ ህዝቢ እዩ፣ ሙሉእ ህዝቢ እዩ፣ ብዙሕ እዩ። ህዝቢ ክንብል ከለና ከዓ ዝተፈላለየ ዓይነት ሰብ ኣሎ። ካብ ውልቀ ሰብ ንጀምር፣ ዝተፈላለየ ዓይነት ኢንተረስት ወይ ድማ ባህጊታት ወይ ድሌት ዘለዎ ሰብ ኣሎ። ሕጂ ኣብ ተዓዛቢ ብዙሕ እዩ ካብ በልና፣ ሓደ ሓደ ተዓዛባይ እቲ ኣብ መድረኽ ዝቐረበሉ ነገር ወይ እቲ ስነ ጥበባዊ ፍርያት ርእዩ ዓጊቡ ይኸይድ። እቲ ሓደ ከዓ ካብቲ ነቲ ስነ ጥበብ ወይ ካብቲ ነቲ ቀሪቡ ዘሎ ኣርት ዘለዎ ፍቕሪ ዝተላዕለ ብዛዕባ ውልቃዊ ህይወቱ ክፈልጥ ይደሊ። እዚ ከዓ ዋና ጥራይ ኣይኮነን ተጀሚሩ። ዋላ ኣብ ምዕራባውያን ዓለም ብጣዕሚ ርእሱ ዝኸኣለ መደብ እውን ህልዎም እዩ፣ ኣለዎም ኢለ ሓስብ ብዛዕባ ውልቃዊ ህይወቶም። ጋዜጠኛታት ጥቀሙሉ እዮም። ካልኣይ ከዓ እዛ ሶሻል ሚድያ ከዓ ኣላ። ምክንያቱ ኩሉ ሰብ ብዛዕባ ውልቃዊ ህይወትካ ኢኻ፣ ሎም መዓልቲ እዚኣ በሊዐ፣ ፅባሕ እዚኣ ክገብር መደብ ኣለኒ እንዳበልካ ኢኻ ዘለኻዮ ቦታን ከይተረፈ ሎኬሽንካን ከይተረፈ ኢኻ ንሰብ ምስ ሰብ ማዕረ ክስታይ ሼር ትገብሮ ማለት እዩ። እዚ ካብ ኮነ ኣነ ኣይተሓዞምን እየ ዝብል። ምክንያቱ ህይወትካ ንስነ ጥበብ ምስ ኣቃላዕካዮ ህይወትካ ናይ ህዝቢ ክኸውን ኣለዎ በሃላይ እየ። ስለዚ ንክልቲኡ እየ ሰማማዕ እየ ኣይሰማማዕን ኢኻ ክብል ይኽእል እየ። ከምቲ ዝበልኩኺ ብዙሕ ዓይነት ሰብ ስለ ዘሎ እቲ ገሊኡ ርእዩ ነታ ዘላ ደርፊ ተኮይና ነታ ደርፊ ዝተማቒሩ ኣይግድሶን እዩ። መን እዩ እቲ ደራፋይ፣ መን እያ ሰበይቱ፣ ደቁ ክንደይ እዮም ኣይግድሶን እዩ። ክንደይ ግዜ ተፋቲሑ ኣይምልከቶን እዩ፣ ኣይንታዩን እዩ። ገለ ገለ ከዓ ኣለዉ ካብ ፍቕሪ ዝተላዕለ ክኸውን ወይ ኦብሴሽን እውን ክኸውን ይኽእል። ኣዋልድ ይኹኑ ኣወዳት ይኹኑ ብዛዕባ እቲ ደራፋይ ክፈልጡ ደልዩሞ ፐርሰናሊ ክረኽብዎ ደልዩ። መን እያ ሰበይቱ፣ ቀደም እንታይ ነይሩ ስርሑ፣ እንታይ ሕማቕ ኣበር ኣለዎ፣ ብዛዕባኡ እንዳወፅኡ ክዘራረብሉ ኣብ ሶሻል ሚድያ ዘይኮነስ ብኣካል መዋዕልን መዕለልን ክገብርዎም ይኽእሉ እዮም። ሕጂ እዚ ስለ ዘሎ ሲ እዚ ምስቲ ስራሕ ተተሓሒዙ ዝመፅእ ነገር እዩ፣ ምስቲ ሙያ ዝመፅእ ነገር እዩ። ከም ፀጋ ክቕበልዎ ክኽእሉ ኣለዎም በሃላይ ኣነ ነዞም ኣርቲስት ማለት እዩ። ሕጂ እንታይ እዩ፣ ንሕና ሓደ ዓይነት ኣይኮንናን ማለት እዩ። ዝተፈላለየ ዓይነት ሰብ እዩ ዝዕዘበካ። ወይ ኮመን ሰንስ ትበሃል እታ ሓባራዊ ርድኢት የብልና። ሓቂ ክንዛረብ እንተኾይና ማለት እዩ። ዝተፈላለየ ዓይነት ኣተሓሳስባ ኣለና፣ ዝተፈላለየ ዓይነት ድሕረ ባይታ ኣለና፣ ዝተፈላለየ ገዛ ኣለና፣ ካብ ዝተፈላለየ ዓይነት ሕብረተሰብ ንመፅእ። ዋላ እኳ ኣብ ሓንቲ ሃገር ወይ ዓዲ ንንበር፣ ዝተፈላለየ ዓይነት ኣተሓሳስባን ድሕረ ባይታን እዩ ዘለና። ደረጃ ትምህርትና በበይኑ እዩ። እዚ ካብ ኮነ ከዓ ዝተፈላለየ ሰባት ካብ ኮንና ከዓ ዝተፈላለየ ዓይነት ርድኢት እዩ ዘለና ኣብቲ ስነ ጥበባዊ ፍርያት። እዚ ካብ ኮነ ከዓ እቲ ሓደ ስነ ጥበብ ከም ዝኾነ ተዋስኦ ከም ዝኾነ ተረዲኡ ክረኽበካ ከሎ ወይ ክረኽቦም ከሎ የኽብሮም ወይ ስርሖም ምዃኑ ተረዲኡ ጥራይ ሸለ ኢሉ ክሓልፎ እዩ። ወይ ከዓ ስእሊ ከትርፍ ደልዩ ይቕሬታ ምሳኻ ዶ ክሰኣል ተዋሳኣይ ምዃኑ ፍሉጥ ሰብ ምዃኑን ፈሊጡ ምስ ኣዕሩኽቱን ፈተውቱን መቕርቡን ከርእዮ ነቲ ስእሊ ምሳኻ ዶ ክሰኣል ኢሉ ዝሰኣል ሰብ ኣሎ። እዚ ሕጂ እቲ ብሱል ወይ ድማ እቲ ዝርድኦ ዓይነት ሰብ ክኸውን ይኽእል። እቲ ሓደ ከዓ ብሳጎኡ ንፅውዖ ወይ በቲ ሽም ካራክተሩ ከምቲ ክብሉና ዝፀንሑ ከምኡ ገይሩ ዝፅውዖ ዓይነት ሰብ ከዓ ኣሎ። ሕጂ ሲ ከምታ መጀመርያ መእተዊት ዝበልክዋ ማለት እዩ፣ ዝተፈላለየ ዓይነት ሰብ ስጋብ ዘሎ ከምዚ ዓይነት ነገር ክንፅበ ንቡር እዩ። ስነ ጥበባዊ ኢልካ ካብ ስራሕካ ጀመርካ ከዓ ህይወትካ ናይ ህዝቢ እዩ። ብዛዕባ ሰበይትኻ ቅድሚ ሕጂ ዝገበርካዮ ነገር ሰብ ኣፃርዩ ክፈልጥ ዳርጋ ንቡር እዩ በሃላይ። ኣባና ኣይተጀመረን፣ ኣባና ከዓ ናይ መወዳእታ ኣይኮነን። ኣርት ብመንፅር ኢኮኖሚ ክንሪኦ ከለና ማለት ኣብ ምዕቡላት ሃገራት ክትሪኦ ከለኻ እቲ ስነ ጥበባዊ ዓቢ ክፍሊት ዘለዎ ወላ ካብ ናብራ እቲ ዝነብሮስ ልዕሊ ኩሉ ሕልፊ እቲ ኩሉ ሰብ እሱ እዩ። ወላ ብገዝኡ ወላ ኣነባብርኡ ኩሉ ነገሩ ንሱ እዩ ምዕቡል፣ እቲ ዝለዓለ ክፍሊት ዘለዎ ማለት እዩ። ናብ ዓድና ክትመፅእ ከለኻ ግን፣ ዓድና ጥራይ ዘይኮነ፣ ኣፍሪካ፣ በቃ ኣፍሪካ ክትመፅእ ከለኻ እቲ ትሑት መነባብሮ ዘለዎ እቲ ኣርቲስት እዩ። ማለት ግልባጥ ኮይኑ። ሕጂስ ከመይ ክኸውን ኣለዎ? ልክዕ እዩ እቲ ኣርቲስት፣ ምስ ሰብ ማለት ካብ ሰብ ፍልይ ዝበለ እዩ። ካብ ሰብ ፍልይ ድበለ ክብል ከለኹ ስራሓቱ ፍልይ ድበለ እዩ። ስለዚ ኣነባብርኡስ ከመይ ክኸውን ዘለዎ? ማዕረ እቲ ማዕረ ከማን ኣይኮነን፣ ትሕቲኡ እዩ ዝነብር ዘሎ። ማዕረ ኣውቶቡስ ተጋፊዕኻ ክስታይ ትብል ገለ፣ ኣብቲ ስራሕ ክትመጽእ ከለኻ ኸኣ ካልእ ብጣዕሚ ከቢድ እዩ። እቲ ከመይ ትገልጾ? ሳሚ ሓተካ። ማለተይ ኣነ ኩሉ ግዜ ዋላ ሕጂ እውን ክገልጾ ዝደሊ ስነ ጥበባዊ ክብሪ ይግብኦ እዩ እየ። ምኽንያቱ እንታይ መሲልኪ፣ ቀዳማይ ክፍሊ ዝምህር ኣብ ቀዳማይ ክፍሊ ጥራይ ድዩ፣ ካልኣይ ክፍሊ ዝምህር ኣብ ካልኣይ ክፍሊ እዩ። ስነ ጥበባዊ እውን ኩሉ ግዜ መምህር፣ ኩሉ ግዜ መምስ ዝመጸ ኮነ መምስ ዝመጸ፣ ኣብ ባይታ ማለት እዩ። ኣብዚ ኣቤል ክገልጾ ዝጸንሐ ሲ፣ ስነ ጥበባዊ ናብ ህዝቢ ካብ ኮነ ናይ ህዝቢ ነገር ሕሜታን ካልእ ከኣስ ክቕበሎ ክኽእል ኣለዎ። ሓቁ እዩ። ምኽንያቱ ንሕና ኸዓ ነቲ ናይ ህዝቢ ነገር ተሓመይቲ ካብ ተቐበልናዮ፣ ናትና ዝኾነት ነገር፣ ፍረ ነገር ካልእን ካብ ኮነ፣ ዝያዳ ነገር ትረኽበላ እሞ ሰላምካ ድዩ ትረኽበሉ፣ ብሕት ኢልካ ትኸደሉ ድዩ? ምኽንያቱ እንታይ መሲልኪ፣ ንፉዕ በዓል ውራይሲ ጥዑም ጸብሒ ተለይካ ዘይብልካስ ኣይትበልዕን ኢኻ። ስነ ጥበባዊ ኸኣ ርኡይ ነገር እንተዘይገይሩልካ ካልእ ነገር ክትከውን ኣይትኽእል። ምኽንያቱ ሓንጎልካ ደስፍሕ፣ ከባቢኻ ኢኻ ትሓስብ። ካብቲ ናትካ ወጻኢ ከባቢ ክትሓስብ ተኾንካ ኸኣ ቁሩብ ብልሓት ገለ የድልየካ። እቲ ብልሓት ክትፍጽሞ ተኾንካ ኸኣ ቅሳነት የድልየካ። ነዚ ኩሉ ነገር ከተጣምር ተኾንካ ኸኣ መንቀሳቐሲ የድልየካ። እቲ መንቀሳቐሲ ዝበሃል ጉዳይ ከኣ ገንዘብ እዩ። ገንዘብ ተኸፊልካ ሰላም ገለ ገለ ይብሉ እዮም፣ ግን መጠን ውጽኢት ናይ ስራሕካ ምስ ረኸብካ ፍረ ነገር ኣለዎ ሰብ። እስኻ ከመይ ትጥቀመሉ እዩ እቲ ነገር። ንሕና ግን እቲ ንጥቀመሉ ከማን ኣይመጽን። ሕጂ ሕልምኻ ካልእ ምስ ኮነ፣ ተዋሳኣይ ኮንካ ሓደ ለማናይ ካባኻ ረድኤት ትደሊ። What happened? እንታይ ክትገብሮ ትኽእል? ክትሕግዞ፣ በቲ ፊልም ቀርጸካ። ስለምንታይ ኢና ከምኡ ንኸውን ዘለና? ስለምንታይ እዩ እቲ ኣታዊታት ክስታይ ድብል ዘሎ? መብዛሕትኡ ሰብ ብዙሕ ኣብ ውሽጡ ህያብ ከለዎ፣ ብዙሕ ክሰርሕ ዝኽእል ሰብ ሰኣን ሰልዲ ዝተርፎ ነገር ኣሎ። ንኣብነት ክብሎ ሓንቲ ግጥምን ዜማን ሰሪሕካ፣ በጀት እንድሕር ደይብልካ ነታ ክሊፕ ክትሰርሕ ኣይትኽእልን ኢኻ። ስለዚ ነቲ ዓጺፍካ ኣብዚ ተስፋ ቆሪጽካ ካልእ ስራሕ ኢኻ ትሰርሕ። ኣብዚ ስራሓት ኣለዉ፣ እቲ ስራሓት ኣይወጽእን። ብዙሓት ተስፋ ዝቖረጹ ናብ ካልእ ስራሓት ዝኸዱ ሰባት ኣለዉ። እዚ ኸኣ ካብ ኣታዊ እዩ። ሕጂ ሰብ እቲ ጥበብ ኣብ ውሽጥኻ ደሎ እምበር ኣታዊ ቀስ ኢሉ ይመጽእ። ኣብቲ ቦታ እቲ ኮንካ ኢኻ ትርድኦ ነቲ ነገር። ክፍሉ ብኸመይ ትገልጾ? ኣብ ዓድና ኣርቲስት ማዕረ እቲ ህዝቢ እዩ ዝነብር፣ ኖርማል ከምቲ ህዝቢ እዩ ዝነብር። ሕጂ ተሰሚዕካ ሓደ ሰብ ኣብ መንገዲ ኣሎ ኮይኑ ተተዓንቂፉ ሓወይ ይብሉኻ ሰብ። ኣርቲስት ተዓንቂፉ ከላ ደርጋ ኣካይዳኻ ጥዑይ ዘይኮነ ይብለካ። ተረዲእካኒ? ኪድ ኣብ ንኣብነት ክዋ እሞ ንምጻእ ወይ ኒውፎርክ ንምጻእ፣ ኣብቲ ከባቢ መን ውዕል ባርጆስ ኢለ ኣምባሳደር ኢለ ኣርቲስት፣ እዚ ናይ ኣርቲስት ቦታ እዩ። እንታይ ክትገብር ኢኻ ትውዕል ይብለካ ሰብ። እሞ እንታይ ኢኻ ክትገብር ናትካ ዓለም ክትፈጥር። ተረዲእካኒ? ከይድካ ባስ ከይትኸይድ ተጨፋሊካ፣ ባስ እንዲ ድኸይድ ትኾን ምሽ? ተሓቢእካ ጌርካ ተሓቢእካ ገዛኻ ትኸይድ በል ኢኻ። ባስ ስቕ ኢልካ ወሰድ ትሕና ማለት እዩ። ተረዲእካኒ? ኣብቲ ሰብ ዝኣትዎ ካልእ ቦታታት ገለ ከይድካ ከይበሃል ከይትነብር፣ ክላ ሳክት እንዲ ኣርቲስት ማለት ሰብ ዝኣቱ ይብለካ። ከይፈተኻ ሽዑ የብልካ፣ ተኣኻኺብካ ኣብቲ ቦሎ፣ ኣብቲ ኒውፎርክ፣ ገለ ኣከባቢ ትውዕል ማለት እዩ። ከመይ መሲልካ ሰማዕቲ ወይ ሜርሲ ሓፍተይ ክረደኩም ኣርቲስት እንተ ደኣ ኮንካ ናይ ነብስኻ ኮንካ ናይ ህዝቢ ኢኻ። ንበይንኻ ጥራይ ኮንካ ትጓዓዝ። ነብስኻ ጥራሕ ኮንካ ሒዝካ ኮንካ ትጓዓዝ። ኩሉ ህዝቢ ምሳኻ ኣሎ። ስለዚ ተተዓንቂፍካ ህዝቢ ዓንቂፍካ ኣለኻ። ተደኺምካ ህዝቢ ድኪምካ ኣለኻ። ተበርቲዕካ ህዝቢ ኣበርቲዕካ ኣለኻ። ተረዲእካኒ? ሕጂ ከምዚ ዓይነት ሰብ እንተ ደኣ ኮንካ ናይ ነብስኻ ስለ ዘይኮንካ እቲ ትሰርሖ ስራሕ ከኣ ኣብ ኩሉ ነገር ስለ ዝረአ ኣታዊታትካ ክኻዕበት ክኽእል ኣለዎ። ምክንያቱ ናይ በይንኻ ዓለም መታን ክትፈጥር። ኣነ ከኣ ኣብታ ከልዕላ ዘለኹ ፖይንት ክስታይ ምናልባት ኣርቲስትን ህዝብን ተባሂሉ ክፈላለ ስለ ዝጸንሐ ካልእ ምድንጋራት ከይፍጠር ወይ ነቲ ኣርቲስት ኣዕቢኻ ነቲ ህዝቢ ደይኮነስ ክልቲኦም ተነቐጺሎም ክኸዱ ዝኽእሉ ዓይነት ኣይኮኑን። ኣርቲስት ንባዕሉ እውን ናይ ህዝቢ እዩ። ቁሩብ እቲ ኣርቲስት ኢልና ንፈልየሉ ዘለና ምኽንያት ግን፣ ሓደ ኣብ ዕለታዊ መዓልታዊ ህይወት ናይ ደቂ ሰባት ኣርቲስት ኣሎ ኩሉ ግዜ። እንተ ብደርፊ፣ እንተ ብፊልም፣ እንተ ብቅብኣ፣ ብዝተፈላለየ ዋላ እቶም ኩዕሾ ተጻወትቲ ድዮም ኩሉ ናይ መድረኽ ሰብ ዝበሃል ኣብ ዕለታዊ መዓልታዊ ናይ ደቂ ሰብ ህይወት ኣሎ። ካልኣይ፣ ከምዚ ክንዛረቦ ዝጸናሕና ቀዲምና ከኣኒ ፐርሰናል ህይወቱ ወይ ከኣ ውልቃዊ ህይወቱ ሳክሪፋይስ ገይሩ እዩ ናብ ህዝቢ ዝቐርብ ዘሎ። ሓደ ኣርቲስት እንድሕር ደኣ ረቢሑ ኢኮኖሚካሊ ማለት እዩ ከኣ ሓደ ብሉጽ ስርሓት ነቲ ህዝቢ የቕርበሉ። ካልኣይ ከኣኒ ሃገር ከንቀሳቕስ ዝኽእል ዓቕሚ ኣለዎ ስነ ጥበባዊ ማለት እዩ። ንሓንቲ ኢኮኖሚ ናይ ሃገር ከኣኒ ሓደ ደረጃ ክውስኽ ዝኽእል ዓቕሚ ኣለዎ ከም ካምፓኒ ማለት እዩ። ብጣዕሚ ብዙሕ ከምዚ ካብቶም ፕሮዲሰራት እቶም ዳይሬክተራት ገለ እሞ ንግደፎም፣ እቶም ኣብቲ ናይ ሓንቲ ፊልም ወይ ናይ ሓንቲ ደርፊ ተሳተፍቲ እሞ ንግደፎም። ሓንቲ ፊልም ተወዲኣ ጥራይ ናይ ሲኔማታት ይንቀሳቐስ ኣሎ። ትራንስፖርቴሽን መዓር ክንድኡ ይንቀሳቐስ ኣሎ። ሓደ ናይ ካሴት ዝሸይጥ ድዩ ዩቱብ ድዩ ክንደይ ብጣዕሚ ዓቢ ጽልዋ ዘለዎ እዩ እቲ ኣርት ዝበሃል ዓውዲ። ብኸምኡ እዩ ከዓ እቲ ኣርቲስት እንተረቢሑ ሲ ንህዝቢ እዩ፣ ንኩሉ ንህዝብን ንዓኻን እዩ፣ ነቲ ኣርቲስትን እዩ ማለት እዩ እቲ ረብሓ። እምበር እቲ ኣርቲስት ዓቢና ወይ ከዓ እቲ ህዝቢ ንምትሓት ዘይኮነሲ ኣርቲስት ማለት ናይ ህዝቢ እዩ። ንህዝቢ ብሉፅ ስራሓት ንክቐርበሉ፣ ሓንቲ ሃገር እውን ንክትንቀሳቐስ፣ ኢንተርናሽናል ኣብ ዓለም ለኸ እውን ንክትፍጠር ንክትፍለጥ ዝገብራ ዓቕሚ ስለ ዘለዎ ኢና ከምኡ ንብል ዘለና ማለት እዩ። ካልእ ዓይነት ሺፍት ከይንገብር ኢለ እየ እዚኣ መሊሰ። ኣቢ ወላ ክስታይ ማለት እዩ፣ ወላ ሕጂ ክፍሉ ገሊፅዎ ንበይኑ ኣብዚ ንበይኑ ንራኸብሉ ቦታ እዩ ኣሎ ማለት ካብቲ ካልእ ካብ ኣርት ዝወፀ ማሕበረሰብ ክትራኸብን ኣብቲ ምሳኻ ዘሎ ኣርቲስት ክትራኸብን እቲ ናይ ስራሕ መንፈስ ዝመፀካ ነንበይኑ። ሕጂ ንኣብነት ኩልኻ ኣብዚ ተኣኪብና ዘለና ኣብ ሓደ ቦታ ክትእከብ ከለኻ ኣብ ዕላል ኣብ መንጎ ዕላል ዝኾነት ሓሳብ ትመፀልካ፣ ንስኻ ዘረባ ትዛረብ ትኽእል። እዛ ዘረባ እዚኣ ወሲድና ንምንታይ ከምዛ ዘይንገብራ? ምክንያቱ ኣብ ሓደ ሞያ ኢኻ ዘለኻ፣ ኣብ ሓደ መኣዲ ኣለኻ ማለት እዩ። ንስኻ ካብቲ ካልእ ማሕበረሰብ ትቐርብ ቁሩብ ንስኻ። ስለዚ ወላ እቲ ሓሳባት ዝመፀልካስ ብሓንሳብ ኣብ ትኾነሉ ግዜ እዩ እቲ ተፈልዩ ንብሎ ዘለና። ወላ እቲ ሓሳባት ንኽምዕብል እዩ እምበረይ ካብ ሰብ ተፈልዩ ብባስ ስለ ዝኸደ እንዳ ሻሂ በይኑ ስለ ዝኣተወ ኣይኮነን ንፈልዩ ይኮና ዘለና። እቲ ሓሳባት ንኽመፅእ መታን እዩ። ኣቤል ብወገንካ ትገልፆ? ብመንፅር እቲ ካልእ ሰብሲ ኣርቲስት ክብ ዝበለ ኣታዊ ክህልዎ ኣለዎ ዶ ዝብል ሕቶ ክህልዎ ኣለዎ ግድን እዩ። ምክንያቱ እቲ ጥበብ ንብሎ ዘለና እኮ ተራ ነገር ኣይኮነን። ስነ ጥበባዊ ምኳን ንባዕሉ ሲ ፍሉይ ተውህቦ ዝሓትት ነገር እዩ። ተውህቦ ከዓ ክሽለም ኣለዎ፣ ሽልማት እዩ ክህልዎ ዘሎ፣ ብሉፅ ይኸውን ኣሎ ማለት እዩ። ፍሉይ ነገር እዩ ናብ ህዝቢ ሒዙ ዝቐርብ ዘሎ። እቲ ካብ ስራሕካ ሙሉእ መዓልቲ ክትሰርሕን ብላዕልን ታሕትን ክትብል ውዒልካ ኣብ ገዛ ኣቲኻ እንታይ ኢኻ ትገብር? መጀመርያ ቲቪ ኢኻ ትውልዕ። ኣብ ቲቪ እንታይ ኢኻ ትረክብ? ኣርቲስት። ድሕሪ ዜና ወይ ካልእ ናብ ኣርት ኢኻ፣ ናብ ዘዘናግዓካ እዩ፣ ካብቲ መዓልታዊ ኩነታትካ ዘህድመካ ዘውፅኣካ ነገር ኢኻ ትርኢ ዘለኻ። ሕጂ እውን ኣብ ደለለዎ ኣልዮም ዝኾነ ሰብ ናይ ኤርትራ ስነ ጥበብ ዘስተማቕር ሰብ እቲ ኢሉ ካብ ስርሑ ኣብ ዝሃለወ ይሃሉ ማለት እዩ። ኣብ ኢንተርኔት ድዩ ኣብ ዩቱብ እዩ ዝኣቱ ዘሎ? እንታይ እዩ ዝደሊ ዘሎ? ዝኾነ ዘዘናግዖ ሓድሽ ነገር ወፂኡ ዶ ደርፊ እዩ ከስተማቕር ዝደሊ? ተረዲኹምኒ? ሕጂ እዚ ክኸውን ከሎ ከዓ ብመንፅር ናቱ እቲ ኣርቲስት ድኻሙ ፍረፃምኡ ክረክብ ኣለዎ። ክቡራት ተዓዘብትና ዝነበረ መደብ ፈቲሕሞ ክትኮኑ ተስፋ ንገብር። ንብድሕሪ ሕጂ እውን ቀፃሊ ርእይቶኹም ኣይፈለየና። ከለዓሉ ኣለዎም ትብሎም ኣርእስቲ እውን ብኣድራሻና ክትሰዱልና በዚ ኣጋጣሚ ንሕብር። ኣብ ካልእ ግዜ ብካልእ መደብ ክሳብ ንራኸብ ሰላም ኩኑ።